ورانيو قال كيدانتيو أبعد قديفوا أنا بسد الزمر حمنسي سلامات بيتسب زازانتا اسكا مجرشان تسمعهما كتمهر لهم إذن كل التفورات كابنسنتهم جميرا من زفاعرو فورم فتعدي كما بنتي زتكس نيرو هيرمون نلولا كوكفو زبالة كله يحلوا نبرا لولا دمان هيرمون تمخرن تتصنعنعن تسفاتون نبرت إذن كل التفورات زياتهم أو حدا عوي ناي أولعهم إجر خينهم نخلتيون كم موت وصعي ما نكفلين كم زي خال قال كده نعتهم كم زيلهم نبوز حمتاتي سلحمو هرمون حدا نجار يردع نلولا ولا دام يفكر رامبر كنت تزد الله خنكابا خبان كاليان كم دم مالك صبوا غير خنبرا عام همزي ولو مستجنزبه هرمون حد حساب يحسب بتحسب سدما نفس الدت كيدو نلولا تزد الله زبله كل مالئو مرعى خمس دلي يحسب مو نلولا مخرا لولا دما نزح حساب زي بمقام بجخا هفت نبرتنا يرليننيو نسخن عيه خليخا بموال إن لبمنت تمحصنته نسو دما نو يكون ندولاي كما يكونني أنا كو نخلتي أنا إلي إزي زغور زلخو ناقدن نايب سدة مريحة نخلتي أنا زخون أخل زخون نقر حيزخ متسألن بموال نلولا يمحصنا مالتي لولا دما إن حزنتن إن نبعتن أما رأي سلازي بالله بزا حساب زي تسمع ما إذن كل التفورات أبزا أقرؤهم بمخان نمجرشا جيزي تسنواوتو هرمون نفس الدة مرحة لولا دما بتزاعت ولا قال كيدان تصفى بمقبار تتصبى نبرت قعزو نفس الدة كنا هرمون بزح مكة رحلفة أما نقدي سهران بحر ما أسرتن حليفو أفتزد لي بوتا بتحه عمتات كده غلت عمتي لزخده حمشت عمت ملؤ أبز حمشت عمت ملؤ زيجن مسلو لاجن بفتسم كابقتون كواي مرون كتفاي كالن ليتن كترنا بلد ما صريحو جنزب عكبه نهرمون حساب كل جزي نبعدها تماليسكا مسلولا قال كيدان مساري بتحدو جندب مالو لا بعد خوينا بيتسبا يخونو محزوتا هرمون قد يفكيو زخل عمتات سبيت حزي يخون سلازن عخز مسلك تمرعوينا ولو يجن قوان كفا حساب كتحسب دما يدفاف قوان نبرو لولا زطيقو بتعمو بزحاتيو كاب كتما يخون كاب قطرنا مصو ندليك إنا خبلو واخلو ويدما نابيت ساكو مصو خلو نسا ملسا حانتيا وانا لني نسو دما هرموني بسلام دما خمت أنن كمرعونني نابلت نخلهم تناسقهم نبرات انتخونا جن دحرشو عات عمت كاب هرمون زمت أزنبر دبدابتاتن نايسل كترن دنقت يقارت أبز ساعة زيلولا بتعمت جنا هرمون دما اتزنور عدي منقست سلز حزوو سلكن كل نقرون سلز منتلوو نلولا زرخو اللي منقدي أقارته ولا كان عازرخ ولا مجد تقارت أجن نسو كاب سرحو ولا نحنت معلتي تعلين هواي مرؤون نلولا نداس على سرح نداس رحة عسر تخلت عمت ملو تخلت عمت هرمون ياخلني زولو حفت النورة المساكبة نبعد يمرح نبعد مريحو بتعدي تغير يطنحو بتعم يقرم كم زين دابلا نابنا يلولا جزا يقرب مو أفتنا يلولا جزا سبت أكبر يركب سبت أكبر يركب مو بيتسوادو حدا جزا خوينا من خونيلو تجنقو بقويا نفت جزا يمرح نفت جزا مسمرحة أفت جزا بزحت استاكو بسبات كم دمالك أتصلم تخدينو منور مو بتعميد الجز زدن جيتنا هاللي أبتقو حدا سبعي زنبرو هبو انتاي قاتي مو يبلم اتم ابو دما زودي زالو لا تبهل قدستن لوهن ببحرياتا
ብጣዕሚ ንፈትዋ ነበርና ጓልና ሄርሞን ዝበሃል ፍቃር ነይርዋ ንዕኡ ክትጽበ ብተስፋ ብናፍቆት ሓሚማ መጨረሽኡ ሞይታ ይብልዎ እሞ ንሱ ድማ ብጣዕሚ ደንጊጹ እቲ ሒዙላ ዝመጸ ህያባት ካብ ኢዱ ብስንባደ ይወድቆ እናጎየ ኸይዱ ድማ ናፍቲ ሬሳኣ ቅርብ ብምባል ይሐዝንን ይበክን ነበረ ድንገት እናበኸየ እናሃለየ ዘነዱ ይመጻ እሞ ከምዚ ይብሎ ዝወደይ ሉላ ጓለይ ካብ ዕለታት ሓደ መዓልቲ ከም ትመጽእ ትፈልጥ ነይራ እያ ነዚ ድማ ክመጽእ ብዝብል ተስፋ ኣደይ ምስ መጸ እዛ ደብዳቤ እዚኣ ሃብዩ ኢላ እዛ ደብዳቤ እዚኣ ኣብ ዝመጸኻሉ ሰዓት ንኽበካ ተማሕጺናትን ዝሞተት ኢለን እናሓዘና እናነብዓን እዛ ደብዳቤ ንሄርሞን ትዎ ሄርሞን ድማ ነዛ ደብዳቤ እዚኣ ኣውፂኡ ምንባብ ይጅምር ቆረናተይ መወዳእታስ ከም እትመጽእ እርግጠኛ ነይራ እቲ ዝኣትኻለይ ቃል ኪዳን ከም ዘይትፍርስ ትፈልጥ ነይራ እያ ኣነ ግን እቲ ናፍቆትካ ሓይልኒ ክጽበየካ ዓመሲ ኢና ንስኻ ክትመጽእ ከለኻ ኣነ ሰዓት ኣኺሉ ናብ ኣምላኸይ ዝቐርበሉ ሰዓት ኮይኑ ያሬታ ግበረለይ እቲ ዝተኸምካሉ ገንዘብ ንሰባት ርዳኣሉ እምበር ብሞተይ ኣይትሕዘን ኣነ ኩሉ ግዜ ምሳኻ ኣለኹ ኣብቲ ዓባይ እግሪ ውልዕ ኮይንና ዝኣትና ኪዳን ሕጂ እውን ህያው እዩ ይፈትወካን ይፍቅረካን እያ ሄርሞን እዛ ወረቀት ኣብ ልቡ ለጠፋ እቲ ናቱ ንብዓት ድማ ምስቲ ናይ ሉላ ኣብቲ ደብዳቤ ዘሎ ንብዓት ተሓዋወሰ ኣዝዩ ድማ ሓዘነ ድሕሪ ቀብሪ ሉላ ሄርሞን ናብ ስደት ኣይተመለሰን እንታይ ደኣ በቲ ዝኣከቦ ሃፍቲ በቲ ዝኣከቦ ንብረት ኣብቲ ዓዲ ንመዘከርታ ሉላ ዝኸውን ቤት ትምህርቲ ሃነጸ ኩሉ ግዜ ድማ ኣብታ እግሪ ኣውሊዕኦም ከፍ እንዳበለ ንሉላ ኩሉ ግዜ ይዝክራ ነበረ ሄርሞን ብዙሕ ሃፍቲ ብዙሕ ንብረት ኣኪቡ ነገር ግን ሄርሞን ንሉላ ፍቕሪ ንዘለዓለም ስኢንዎ ክቡራት ቤተሰብ ናይዛ ዛንታ እዚኣ ሓፂር ትምህርቲ እንታይ ይመስለኩም ናይዛ ዛንታ እዚኣ ሓፃር ትምህርቲ ኣብ ኮመንት ተቐምጠልኩም እየ ንስኻትኩም ድማ ናይዛ ዛንታ እዚኣ ሓፂር ትምህርቲ እንታይ ከም ዝመስለኩም ኣብ ኮመንት ተቐምጡለይ ሰላም ንዓኹም ይኹን ካብ ከምዚ ድማ እግዚአብሔር ኣምላኽ ይሕልወና ነዚ ቪድዮ እዚ ትርኢ ዘለኻ ነዚ ቪድዮ እዚ ትርኢ ዘለኺ ኣብ ዘለኹም ኮይንኩም ኣብ ስራሕ ዲኻ ዘለኻ ኣብ ካፌ ዲኻ ዘለኻ ኣብ ገዛ ዲኻ ዘለኻ ብዘይገድስ ኣብቲ ዘለኻ ይኮንካ ዝሓተትኩኻ ክትምልስ ኢኻ ዝሓተትኩኺ ክትምልስ ኢኺ ኣብ ዙርያኹም 360 ዲግሪ ዝወርወር ኢልኩም ርእይሞ ዙርያኹም ጻዕዳ ሕብሪ ጥራሕ ክትርኢ ክሓትኩም እየ ጻዕዳ ሕብሪ ጥራሕ ወረቐት ክኾን ይኽእል ክዳን ክኾን ይኽእል ኣቕሓ ክኾን ይኽእል ዝኾነ ጻዕዳ ሕብሪ ዘብኡ ጻዕዳ ሕብሪ ጥራሕ ንየማንካ ርአ ንጸጋምካ ቅድሚትካ ይርእየኩም ኣለኹ ድሕሪትካ ቅድሚኻ ዙርያኻ ብደንቢ ኣስተውዕል ጻዕዳ ዘብኡ ጻዕዳ ጥራሕ ተመልከት ጽቡቕ ጻዕዳ ዘበለ ቆፂርካ ወዲእኻ ዶ ገርም ሕጂ ድማ ዳማይ ንዓሞም ዓይንኻ ዓሚትካ እቶም ዝረኣኻዮም ጻዕዳ ነገራት ዘክሮም እንታይ ጻዕዳ ነገራት ከም ዝረኣኻ ዓይንኻ ክፈቶ ከይወልካ ከይትኸፍት እቶም ጻዕዳ ነገራት ኣስታውሶም ብዓይኒ ሕሊናኻ ዘክሮም ዘኪርካዮም ዶ ገርም አንተ ጻዕዳ ሕብሪ ክትርኢ ከለኻ ዙርያ መለሽካ ጻዕዳ ሕብሪ ናጠመትካ እንሃለኻ ምናልባት ዝረኣኻዮ ጸሊም ሕብሪ ነይሩ ዶ ዝኾነ ትዝክሮ ጸሊም ሕብሪ ነይሩ ዶ ርግጸኛ እየ ትዝክሮ ጸሊም ነገር ኣይክህልን ዝኸውን ምናልባት ተዘኪርካ ይፈልጥን ሕጂ ድማ ዓይንኻ ክፈቶሞ ኣብ ዙርያኻ ጸሊም ሕብሪ ጥራሕ ጠምት ጸሊም ዘብኡ ዙርያ መለሽካ ርግጸኛ እየ ሞባይልካ ጸላምያ ምናልባት ኮፍ ዝበልካሉ ጸሊም ክኾን ይኽእል ኣብ ቅድሜኻ ጸለምቲ ነገራት ኣለዉ ኣብ ጎንኻ ብዙሕ ጸሊም ነገራት ዶ ተረኣዮምካ ንምንታይ ዓንተ ጸሊም ነገር ዘይተረኣየካ ምክንያቱ ሙሉእ ትኹረትካ ኣብ ጻዕዳ ስለ ዝነበረ እዩ ሙሉእ ትኹረትካ ኣብ ጻዕዳ ስለ ዝነበረ ትጸሊም ኣቦቱ እኮ ነይሩ እዩ ኣቦቱ እናሃለወ ነገር ግን ኣይረኣኻዮ ንምንታይ ኣብቲ ጻዕዳ ቢዚ ስለ ዝነበረ ትኹረትካ እዚኣ ከም ዘላቶ ናብ ህይወቶም ጽዋ ኣብ ጸገማት ዘተኩር ሰብ እቶም ዕድላት ኣቦቶም እናሃለው ኣይረኣይዎን እዮም ምክንያቱ ኣብ ጸገማት ብምጥማት ቢዚ ገይርዎ ስለ ዘሎ ትኹረቱ
በንጻሩ ኣብ ዕድላት ዝጥምት ሰብ ድማ እቶም ፀገማት ኮ ቦቶም ኣለዉ ነገር ግን ኣብቶም ዕድላት ኣብዚ ጥምት ስለ ዘሎ እቶም ፀገማት ኣይረኣይዎን እዮም እንተሃለዉ እውን ብዙሕ ትኩረት ኣይገብረሎምን እዩ ደጋጊም ካብ ፀገማት ጥራሕ ጥምት ኮይንካ ግን እቶም ዕድላት ፈፂሞም ኣይረኣይኻን እዮም ዋላ እናሃለዉ ዋላ እቶም ዕድላት ተደርዲሮም እናሃለዉ ዓይንኻ ኣብ ፀገማት ሸኺልካያ ስለ ዘለኻ ኣብ ፀገማት ኣተኲርካ ስለ ዘለኻ እቶም ዕድላት ኣይረኣይኻን እዮም ብኻልእ ኣባሃላ ኣብቶም ዝጸልኡኻ ሰባት ብዘተኰርካ ቁጽሪ እቶም ዝፈትውኻ ሰባት ኣይዝከርኻን እዮም በንጻሩ ኣብቶም ዝፈትውኻ ሰባት ብዘተኰርካ ቁጽሪ እቶም ዝጸልኡኻ ሰባት ብዙሕ ትዝክሮም ኢኻ ዘይምዕዳል ኮይኑ ብዙሕ ሰብ ግን ኣብቲ ኣወንታዊ ነገራት ዘይኮነስ ኣብቲ ኣሉታዊ ነገራት እዩ ትኩረት ዝገብር እዚ ድማ ካብ ልማድ ዝመጽእ እዩ